سلامن برغتنا بلعلغم يخون كورات تخاتلتي سولسكم بعوتن بحيل نستملك خون እናተመንኹ ናብ ናይሎም መልእኽተይ ይኻቱ ሶኒ መዓልትን ጅምሮ መዓልቲ ውጥን መዓልቲ ሓድሽ ተስፋያ ሰውልስ ግን መዓልቲ ስራሕ መዓልቲ ተግባር መዓልቲ ነቲ ተሓንፀፀ ውጥን ህይወት ናይ ምዝራያ ሰውልስ እቲ ሓቀኛ ጻዕርን ተወፋይነት ዝረጋገጸሉ ወሳኒ ምዕራፍ ናይ ሰሙን እዩ ኣብዚ መዓልቲ እዚ እቲ ሓያል ጅማሮ ናብ ዘላቕ ዓወት ዝቕየር ሎሚ ኣብዚ ናይ ሰውልስ መደብና ምዕባል ክለት ኣብ ዘላዝዩ ኣገዳሲ ርእሰ ጉዳይና ተክሪና ዓወት ባህንደበታ ይመጽን እዩ ዓወት ናይ ውጽኢት ናይ ተማዓልታዊ ንማዕብሎ ክእለትን እንገብሮ ጻዕርኒ እምባርከስ ነዚ መዓልቲ እዚ ንኽእለትና ብኸመይ ናብ ዝለዓለ ደረጃ ክንስተጋግሮ ከም ንኽእል ብዕምቀት ክንርኢና ቀዳማይ ሓይሊ ናይ ናእሽቱ ዝጉምቲ ብዙሓት ሰባት ዓብይ ለውጢ ንምምጻእ ኣብ ዝጉምቲ ክወስዱ ይሓስቡ እዚ ግን ሓደ ካብቲ ዝዓበየ ዕንቅፋት እዩ እቲ ሓቀኛ ምስጢር ናይ ዓወት ኣብቲ መዓልታዊ ትገብሮ ንእሽቶ ምምሕያሽ ዝርከብ ነፍሲ ወከፍ መዓልቲ ኣብቲ ተማዕበሎ ኣብቲ ከተማዕበሎ እትደሊ ክእለት ብሓንቲ ሚእታዊ ጥራይ እንተመሓየሽካ ኣብ ውሽጢ ሓደ ዓመት 37 ግዜ ዝበለፀ ሰብ ኮይንካ ትጸንሕ ማለት እዩ እዚ ማለት ሎሚ ን15 ደቂቃ ሓድሽ ቋንቋ እንድሕር ተማሂርካ ወይ ሓንቲ ገጽ መጽሓፍ እንተዳ አንቢብካ ወይ ድማ ኣብ ስፖርት ክእለትካ ሓንቲ ሓዳሽ ቴክኒክ እንተዳ ተለማሚድካ እዚ ንእሽቶ ጻዕሪ እዚ ተደማሚሩ ኣብ መጻኢኻ ዘይእመን ለውጢ ክፈጥር ዝኽእል ስለዚ ነዚ ዓብይ ሸቶኻ ናብ መዓልታዊ ንኣሽቱ ተግባራት መቓቐሎ ካልኣይ ካብ ዞባ ምቾትካ ወፃእ ክእለት ከዓቢ እንተደኣ ኮይኑ ካብቲ ምቾትካ ኮፍ ኢልካ ኣይኮነን ክእለት ዝምዕብል ነፍስኻ ክትፈታትና ከለኻ እዩ ኣብቲ ቁርብ ክኸብደኒ እትብሎ ነገር ክትኣቱ ከለኻ እዩ ሓድሽ ነገር ክትምሃር ከለኻ ጌጋታት ክትሰርሕ ክትፈሽል ባህርያዊ እዩ እቲ ቀንዲ ነገር ካብቲ ጌጋ ምምሃርካ እንደገና ምፍታን እዩ ሰውልስ ንነብስኻ ሓደ ውድሆ እትህበላ መዓልቲ ኹን ኣብ ህዝቢ ምዝራብ ክትፈርሕ እንተደኣ ኮንካ ሎሚ ንሓደ መሓዛኻ ደው ኢልካ ብዛዕባ ሓደ ርእሰ ጉዳይ ግልጽ ግበረሉ ወይ ድማ ገለጻ ኣቕርበሉ ፕሮግራምካ ክትምሃር ትደሊ እንተኾንካ ነታ ዝኸበደትካ ኮድ ሎሚ ክትፈትሓ ፈትን ዕብየት ኣብቲ ዞባ ዘይትልምደ ምቾት እዩ ዝርከብ ሰለስተ ቀጻልነት ምህላው ሓደ መዓልቲ ንሰዓታት ምጽዓር ድሕሪ ሰሙን ሙሉእ ምዕራፍ ዋጋ የብሉን ኣብ ክንዱ መዓልታዊ ን30 ደቂቃ ብቐጻልነት ምጽዓር ግን ዓብይ ለውጢ የምጽእ ልክዕ ከምቲ ማይ ንኸውሕ በቲ ሓይሉ ዘይኮነስ በቲ ቀጻልነቱ እናንጠብጠበ ስንጥቆ ንስኻ ብቐጻል ጻዕርኻ ነቲ ዝኸበደ ዝመስል ክእለት ከተማዕብሎ ትኽእል ኢኻ ነዚ መዓልቲ ሰሉስ ናይ ቀጻልነት መዓልትኻ ግበራ ነቲ ብሶኒ ጀመርካዮ ጉዕዞ ሎሚ ኣበርቲዕካ ቀጽሎ ሎሚ ክስልችወኒ ወይ ጽባሕ ክገብረ ዝብል ድምፂ ናብ ኣእምሮኻ እንተመጽዩ ኣይፋል ሰሉስ መዓልቲ ተግባራ ኢልካ ንነፍስኻ ኣዘክራ ራብዓይ ካብ ሊቃውንቲ ተምሃር ነቲ ጎድና በይንኻ ክትጸርኩ ኣይትፈትን ኣብቲ ከተማዕብሎ ትደሊ ዓውዲ ቅድመኻ ዝኸዱ ዝተዓወቱ ሰባት ኣለዉ መጽሓፍቶም ማንበብ ቪድዮታቶም ርአ ፖድካስት ስማዕ እንተተኻኢሉ ድማ መምህር ካብ ተመክሮኦምን ጌጋታቶምን ምምሃር ነቲ ጉዕዞኻ ይሕፅረልካ እዩ ካብ ብዙሕ ዘየድሊ ጻዕር ድማ ይድሕነካ ሰሉስ መዓልቲ ሓደ ሓድሽ መንበር እትደሌላ ወይ ሓንቲ ሓዳሽ መጽሓፍ ብዛዕባ ክእለትካ እትጅምረላ መዓልቲ ትኹን ናይ ሎሚ ሰሉስ መልእኽትና ክቡራት ቤተሰብ እቲ ንዓወት ዘብቃዕኩም ሓይሊ ኣብ ውሽጥኩም እዩ ዘሎ እቲ ሓይሊ ድማ ክእለት ይበሃል እዚ ክእለት እዚ ግን ከም ኣትክልቲ መዓልታዊ ማይ ክንክን የድልዮ ናይ ሎሚ ሰሉስ ነቲ ክእለትኩም ማይ እንተተስትይሉ ንፀሓይ እትቐርብሉ መዓልቲ ይኹን ነቲ ንእሽቶ ስጉምትኩም ኣይትንዓቕዎ ንቐጻልነትኩም ኣበርቲዕኩም ሓዝዎ ካብ ዞባ ምቾትኩም ድማ ብትብዓት ውፁ ሕጂ ነፍሲ ወከፍኩም ኣብቲ ኮመንት ክፍልና ሎሚ ሰሉስ ኣብዚ ዝስዕብ ክእለተይ ሓደ ስጉምቲ ንቕድሚት ክወስድ ኢልኩም ጻሓፉልና ንኣብነት ሎሚ ኣብ ናይ ቋንቋ እንግሊሽ ክእለተይ 11 ቃላት ክመሃረ ወይ ድማ ሎሚ ን15 ደቂቃ ኣብ ናይ ጊታር ክእለተይ ክለማመድ ዝብል ማለት እዩ ነዚ መልእኽቲ እዚ ንኻልኦት መሓዝኩም ሼር ብምግባር ንዓኣቶም ናይ ምዕባል ዓወት ተኻፈልቲ ግበሮም ቻነልና ሳብስክራይብ ምግባር ኣይትረስዑ ኣብ ዝቕፅል ቪድዮ ክሳብ ንረኽብ ሰልስኩም ናይ ዓወትን ምዕባልን ይኹን ሓቢርና ኸ ንዕበ